ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤረ ቲቪ? ንሎሚ ቀዳም 20 ነሓሰ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ድማ ይፍልም። ኣብ ንኡስ ዞባ ዓረዛ ኩነታት ዘራእቲ ጽቡቕ ከም ዘሎ ተገሊጹ። ኣብ ዞባ ደቡብ ብወፍሪ ተምሃሮ ንልምዓት ኣድማዒ ንጥፈታት ተሰላሲሉ። ኣብ ከተማ ኣቑርደት ኣብ ምክልኻል ተመሓላለፍቲ ሕማማት ዘተኮረ ኣስተምህሮታት ውጽኢታዊ ምዃኑ ተገምጊሙ። ኣብ ከተማ መቓዲሾ ሶማልያ ብዝተኻየደ ሽበራዊ መጥቃዕቲ ሰብኣዊ ክሳራታት ወሪዱ። ኣሜሪካ ንትግባረ ኒክሌሳዊ ስምምዕ ኢራን ብዝምልከት ኣብ ዝቐረበ እማመ ከም ዝፈረመት ተገሊጹ። ፕሬዚደንት ቻይናን ሩስያን ኣብ ዋዕላ ኣባል ሃገራት ጉጅለ 20 ብኣካል ከም ዝሳተፉ መንግስቲ ኢንዶኔዥያ ኣፍሊጡ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሰለስተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሻኦም ድማ ማይ ተመናይ፣ ዕዳጋ ሓሙስን ሰንዓፈን እዩ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ዞባ ማእከል ክንክን ክግበረሎም ዝጸንሑ 15 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,149 በጺሑ ኣሎ። 10,017 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 29 ድማ ጌና ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 19 ነሓሰ 2022። ኣብ ንኡስ ዞባ ዓረዛ ካብ 7 ሓምለ ብዝጀመረን ዝቕጽል ዘሎን ሰናይ ክራማት ኣብ ኣስታት 15,000 ሄክታር ዝተዘርአ ኣእካል፣ ጥረታትን ናይ ቅብኣ ኣዝራእትን ጽቡቕ ከም ዘሎ ሓላፊ ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ምሕረቱ ኣርኣያ ገሊጹ። ኣብ ነቑጣታት ዓረዛን ማይድማን ኣብ ወርሒ ሓምለ ጥራይ 490 ሚሊሜተር ዝዓቐኑ ዝናብ ከም ዝሃረመ ዝሓበረ ኣቶ ምሕረቱ፣ ሓረስቶት ምስ ዝናብ እናተቐዳደሙ 10,970 ሄክታር ኣእካል፣ 3,830 ሄክታር ጥረታት፣ 155 ሄክታር ድማ ናይ ቅብኣ ኣዝርእቲ ከም ዝዘርኡ፣ ኣብ ገለ ከባቢታት ድማ ዝቐደመ ኣእካል ኣብ ጉስያ ከም ዝበጽሐ ኣፍሊጡ። ኣብ ዝሓለፈ ዓመት ተፈቲኑ ጽቡቕ ውጽኢት ዝተረኽቦ ክልተ ዓይነት ምሩጽ ዘርኢ ስርናይን ብልቱግን ሎሚ ዓመት ብዝሰፍሐ ንምትእትታዉ ብዝተኻየደ ጻዕሪ፣ ኣብ ከባቢ ማይድማን ዑበልን 68 ሄክታር ብልቱግ ክዝራእ እንከሎ፣ ን90 ሓረስቶት ዝተዓደለ ኣስታት 17 ኩንታል ምሩጽ ዘርኢ ስርናይ ድማ ኣብ ጽቡቕ ደረጃ ከም ዝበጽሐ ኣቶ ምሕረቱ ብተወሳኺ ሓቢሩ። ሓረስቶት ብወገኖም፣ ዝናብ ክራማት ንክልተ ወርሒ ብቐጻሊ ብምህራሙ፣ ድሑራትን ቅዱማትን ዘራእቲ ኣብ ትስፉው ደረጃ ከም ዝርከቡ ብምግላጽ፣ ብሚኒስትሪ ሕርሻ ዝተኣታቶ ዘሎ ምሩጽ ኣዝርእቲ ብዝሰፍሐ ክድፍኣሉን ጸረ ባልዕ መድሃኒት ክቕረበሎምን ሓቲቶም። ኣብ ዝሰፍሐ ክፋል ሃገርና ጽቡቕ ዝርግሐ ዘለዎ ዝናብ ይወቅዕ ከም ዘሎ ዝፍለጥ እዩ። ምስ ዘሎ ጥሉል ክራማት ተርእዮ ሳገምቲ ባልዓት ከጋጥም ስለ ዝኽእል እምበኣር፣ ዕቱብ ክትትል ክግበር ሚኒስትሪ ሕርሻ ይጽውዕ ኣሎ። ህዝባዊ ርክባት ናይቲ ሚኒስትሪ ዝለኣኾ ትሕዝቶ ብመልክዕ ጸብጻብ ተዳልዩ ኣሎ። ዳናይት ገብረሂወት ከተቕርቦ እያ። ሚኒስትሪ ሕርሻ ኣብ ዝበዝሐ ክፋል ሃገርና ምስ ዘሎ ጥሉል ክራማት፣ ክስተት ሳገምቲ ባልዓት ብሓፈሻ፣ ተርእዮ ባርኖስን ኣንበጣን ድማ ብፍላይ ከጋጥም ስለ ዝኽእል፣ ዕቱብ ክትትል ክግበር ጸዊዑ። ነቲ ካብ መፋርቕ ዝሓለፈ ወርሒ ሓምለ ኣትሒዙ ኣብ ዞባ ማእከል ኣብ ልዕሊ 100 ሄክታር ዝተራእየ ለበዳ ባርኖስ ብዝምልከት ኣብ ዝሃቦ ሓበሬታ፣ እቲ ሚኒስትሪ ሳላ ዝወሰዶ ቅልጡፍ ስጉምትን ዝወቕዐ ሓያል ዝናብን ኣብዚ እዋን እዚ ኣብ ትሕቲ ምሉእ ቁጽጽር ከም ዝኣተወ ኣፍሊጡ። ነበርቲ ካብተን ብለበዳ ባርኖስ ተጠቒዐን ዝነበራ ዓድታት ዝኾና ወክድባን ዓዲ ሓሙሽተን ኣብ ዝሃብዎ ሓበሬታ፣ እቲ ባልዕ ሳላ ውሁድ ተሳትፎ ህዝብን ክኢላታት ሕርሻን እኹል ቀረብ መድሃኒትን ኣብ ዘራእትን መጋሃጫን ጉድኣት ከየውረደ ኣብ ሓጺር እዋን ንምቁጽጻሩ ከም እተኻእለ ገሊጾም። ሚኒስትሪ ሕርሻ ምስ መሳርሒታቱን ምስ ጉልበቱን ምስ ደቂ ዓዲ ጌርና ክንቆጻጸሮ ክኢልና። ባርኖስ መዓስ ተራእዩ? ዕለት 20 ኣከባቢ፣ 21 ተራእዩ። ህዝቢ ገግራቱ ክኸልልን ክርእን ከም ዘለዎ ተሓቢሩ። ብኡ መሰረት ከኣ እቲ ባርኖስ እንዳበርትዐ ምስ ከደ፣ ንሚኒስቴር ሕርሻ ተሓቢሩ። ሚኒስቴር ሕርሻ ከኣ መድሃኒትን መንጸግን ኩሉ ዘድሊ መሳርሒ ቀሪቡልና። ዋላ ሓንቲ ጉድኣት ከየውረደ ተቖጻጺርናዮ። ስጋብ 95 ስጋብ 100 ከባቢ ዝበጽሑ ህዝቢ ብምሉእ ንሓሙሽተ መዓልቲ ነጺግና። ኣካላት መንግስቲ ንመዓልቲ ክልተ ግዜ ተመላሊሶም መድሃኒቶም መሳርሒኦም ንሒዞም። ኣዚና ንሕና ተዓዊትና ኢና። ክኢላታት ጨንፈር ሕርሻ ዞባ ማእከል ኣቶ በረኸት ጊለን ኣቶ ናርዶስ ኣርኣያን ብወገኖም፣ እቲ ለበዳ ቅድሚ ምኽሳቱ ካብ ማእከላይ ቤት ጽሕፈት ሚኒስትሪ ሕርሻ ናይ ቅድመ መጠንቀቕታ ሓበሬታ ረኺቦም ብምንባሮምን እኹል ቀረብ መድሃኒት ጸረ ባልዕ ስለ ዝነበረን እቲ ስጉምቲ ውጽኢታዊ ምንባሩ ኣብሪሆም። ካብ ዓድታት ባርኖስ ተራእዩ ዝብል ብዕለት 23 ኣብ ንኡስ ዞባና ንመጀመርታ ግዜ ኣብ ጻዕዳ ክርስትያን ተዋሂብና ማለት እዩ። ዘድሊ መሳርሒታት ሒዝና፣ ሞተራይዝን ከምኡውን ማንዋል፣ ኣብ ልዕሊ 45 ሄክታር ዝኣክል መሬት ሕርሻ ነጺግና፣ ሙሉእ ሙሉእ እውን ኣጥፊእናዮ ኢና። ነፍሲ ወከፍ ሓረስታይ፣ ነፍሲ ወከፍ ዓዲ፣ ባርኖስ ክሳዕ ኣብቲ ጥቕኡ በጺሕካ ስለ ዘይረአ፣ ኣብ ቃድራን ኣብ ሕዛእትን ካብ መብዛሕትኡ ግዜ ስለ ዝረአ ዘሎ፣ ከይሳዕረረ ናብ ዘራእቲ ከይኣተወ ከሎ ህዝቢ ኮለላ ንኽገብር። እዚ ከምዚ ኢሉ እንከሎ፣ ዓለማዊ ውድብ መግብን ሕርሻን ብ11 ነሓሰ ኣብ ዘውጽኦ ሓበሬታ፣ ካብ ሞሪታንያ ክሳብ ኤርትራ ኣብ ዘሎ ዞባ ሳሕል ጽቡቕ ዝርግሐ ዘለዎ ዝናብ ይወቅዕ ስለ ዘሎ፣ ንምርባሕ ኣንበጣ ምድረ በዳ ምቹእ ኩነታት ክፍጠር ከም ዝኽእል ኣጠንቂቑ ኣሎ። ድሮ እውን ኣብ ከባቢ ከሰላ ሱዳን ከምኡ እውን የመን ውሱን ተርእዮ ምርባሕ ኣንበጣ ክኽሰት ጀሚሩ ስለ ዘሎ፣ ብፍላይ መራብሒ ኣንበጣ ኣብ ዝኾነ ከባቢታት ሃገርና ቀጻሊ ኮለላታትን ምክትታልን ክግበር ሚኒስትሪ ሕርሻ የዘኻኽር። ኣብ መወዳእታ ድማ ህዝቢ ብሓፈሻ፣ ሓረስቶት ድማ ብፍላይ ኣብ ከባቢኦም ዝኾነ ተርእዮ ባርኖስ ይኹን ኣንበጣ ምስ ዝዕዘቡ፣ ብቕልጡፍ ኣብ ጥቕኦም ንዝርከብ ቤት ጽሕፈት ሕርሻ ወይ ምምሕዳር ክሕብሩ ይጽውዕ። ኣብ ዞባ ደቡብ ንኡስ ዞባታት መንደፈራ፣ ማይ ምነን ዓረዛን ብወፍሪ ተምሃሮ ንልምዓት ኣድማዒ ንጥፈታት ምዕቃብ ማይን ሓመድን ምግራብን ተሰላሲሉ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኣብ ንኡስ ዞባ መንደፈራ ልዕሊ 43 ኪሎ ሜተር ቅናታዊ ዛላን 114 ሜተር ኪዩብ ከትርን ከም ዝተሰርሐ፣ ልዕሊ 19,000 ፈልስታት ኣግራብ ከም ዝተተኽለ፣ 13,000 ኣግራብ ድማ ክንክን ከም ዝተገብረሉ ቤት ጽሕፈት ትምህርቲ ገሊጹ። ብዘይካዚ፣ ነበርቲ 15 ምምሕዳራት ከባቢ ካብ ወርሒ ጥሪ ጀሚሮም ብደረጃ ኮምን ውልቅን ኣብ ቀላጥ ቦታታትን ናይ ሕርሻ መሬትን ብዘካየድዎ ወፈራታት፣ 220 ሄክታር ናይ እምኒ ዛላ፣ 1,500 ሄክታር ናይ ሓመድ ዛላ፣ 2,500 ሄክታር ከትሪ፣ 15 ሄክታር ጋብዮን 75 ሄክታር ድማ ቅናታዊ ዛላ ተሰሪሑ። ኣብ ንኡስ ዞባ ማይምነ ድማ ልዕሊ 12,000 ሜተር ቅናታዊ ዛላ ክስራሕ እንከሎ፣ ኣስታት 500 ሜተር ቅናታዊ ዛላ ከም ዝተጸገነ፣ 844 ሜተር ኪዩብ ከትሪ ከም ዝተሰርሐ፣ 10,000 ፈልስታት ከም ዝተተኽለ፣ ከምኡውን ኣባይቲ ስድራ ስዉኣት ከም ዝተጸገነን ዝራእቶም ከም ዝተጻህየን ወኪል ኤሪና ሓቢሩ። ተምሃሮ ካልኣይ ደረጃ ዓረዛን ማይድማን በብወገኖም ኣብ ውሽጢ 40 መዓልታት ወፍሪ 30,000 ሜተር ቅናታዊ ዛላን 2,000 ሜተር ኪዩብ ከትርን ክሰርሑ ከለዉ፣ ልዕሊ 2 ኪሎ ሜተር ጽርግያታት ከም ዝጸገኑ፣ ከምኡውን 6,000 ኣግራብ ከም ዝኸስከሱን ልዕሊ 22,000 ጉዳጉዲ ብምኹዓት ፈልስታት ከም ዝተኸሉን ክፍለጥ ተኻኢሉ ኣሎ። ኣብ ከተማ ኣቑርደት ኣብ ትካላት ወሃብቲ ኣገልግሎት ንዝነጥፉ ሰራሕተኛታት ዝወሃብ ኣብ ምክልኻል ተመሓላለፍቲ ሕማማት ዘተኮረ ኣስተምህሮታት ውጽኢታዊ ምዃኑ ብ12 ነሓሰ ኣብ ዝተገብረ ገምጋም ተሓቢሩ። ኣብቲ ርክብ ብምውህሃድ ምምሕዳር ከተማ፣ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን፣ ሃማማተኤን ቤት ጽሕፈት ጥዕናን እቲ ንኡስ ዞባ ንዓመት ሙሉእ ዝቕጽልን ኣብ ሰሙን ክልተ ግዜ ዝካየድን ኣስተምህሮታት ንቕሓት ዜጋታት ብምብራኽ ጥዕንኦም ኣብ ምሕላው ኣዝዩ ሓጋዚ ከም ዝኾነ በሪሁ። ተጸዋዒ ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ግርማይ ገብረትንሳኤ፣ እቲ ብሰብ ሞያ ጥዕናን መዛኑን ዝወሃብ ኣስተምህሮታት ብሰንኪ ሸለልትነትን ትሑት ደረጃ ንቕሓትን ክስዕብ ዝኽእል ጥዕናዊ ጸገም ንምግታእ፣ ጥዕንኡ ዝተረጋገጸ ጽፉፍ ኣገልግሎት ንምርግጋጽ ስለ ዝኾነ፣ ሰራሕተኛታት ወሃብቲ ኣገልግሎት ትካላት ዕቱባት ክኾኑ ኣዘኻኺሩ። ኣካያዲ ስራሕ ምምሕዳር ንኡስ ዞባ ኣቑርደት ኣቶ ክብረኣብ ፍስሃጽዮን ብወገኑ፣ እቲ ንሰራሕተኛታት ትካላት ወሃብቲ ኣገልግሎት ብስሩዕ ዝወሃብ ኣስተምህሮታት ኣፍልጦ ሰራሕተኛታት ንኽዓቢ ልዑል ተራ ስለ ዘለዎ፣ ብዝለዓለን ዝተወሃሃደን ክድፍኣሉ ተማሕጺኑ። እዚ ኣገልግሎት ቴሌቪዥን ኤርትራ እዩ። ኣህጉራዊ ዜናታት ሒዘ ክምለሰኩም እየ። ደጊመ ምክትታልኩም ብኽብሪ ይዕድም። ትማሊ 19 ነሓሰ ኣብ ርእሰ ከተማ መቓዲሾ ሶማልያ ብዝተኻየደ መጥቃዕትታት ቦምብን ፈኲስ ብረትን ሰብኣዊ ክሳራታት ከም ዝወረደ ማዕከናት ዜና ኣቃሊሐን። በቲ ኣብ ሆቴል ዝተፈጸመ መጥቃዕትን ንዕኡ ስዒቡ ዝተኻየደ ምልውዋጥ ተኹስን ዛጊት 12 ሰባት ከም ዝተቐትሉን ትሽዓተ ከም ዝቖሰሉን ሰብ መዚ ጸጥታ ሶማልያ ገሊጾም። ነቲ መጥቃዕቲ ዘካየዱ ኣባላት ሽበራዊ ጉጅለ ኣልሸባብ ነቲ ሆቴል ንንውሕ ዝበለ ሰዓታት ብምቁጽጻሮም፣ ኣብ መንጎኦምን ሓይልታት ጸጥታን ጽዑቕ ምልውዋጥ ተኹሲ ከም ዝተኻየደ ዝሓበሩ እቶም ሰብ መዚ፣ ቁጽሪ ዝተቐትሉን ዝቖሰሉን ሰባት ገና ብልክዕ ክረጋገጽ ከም ዘይተኻእለ ኣረዲኦም። ቀንዲ ጸጥታዊ ስግኣት ሶማልያ ኮይኑ ዘሎ ኣልሸባብ ኣብ ከተማ መቓዲሾን ከባቢኣን ብዘካይዶ ተደጋጋሚ መጥቃዕትታት ሰብኣዊ ክሳራታት ከወርድ ምጽንሑ ጸብጻባት የረድኡ። ንትግባረ ስምምዕ ኒክሌሳዊ መደባት ኢራን ከተደንጉዮ ምጽንሓ እትውቀስ ኣሜሪካ፣ ኤውሮጳዊ ሕብረት ንዘቕረቦ ናይ መወዳእታ ምዃኑ ዝተጠቕሰ እማመ ከም ዝፈረመትሉ ተቓሊሑ። በዚ ድማ ነቲ ጉዳይ ብዝምልከት ክካየድ ዝጸንሐ ዲፕሎማስያዊ ጻዕርታት እወታዊ ውጽኢት ዝርከቦ ከም ዝመስል ይእመት ኣሎ። እዚ ሓድሽ እማመ፣ ኣሜሪካ ኣብ ልዕሊ 17 ባንክታትን 150 ትካላትን ኢራን ኣጽኒዓቶ ንዝጸንሐት እገዳ ከተልዕሎ፣ ኢራን ድማ ንኒክሌሳዊ መደባታ ገደብ ክትገብረሉ ዝብል ነጥብታት ይርከቦ። ብዘይካዚ፣ ኣብ ባንክታት ደቡብ ኮርያ ደስኪሉ ከም ዘሎ ዝግለጽ ልዕሊ 7 ቢልዮን ዶላር ናይ ኢራን ገንዘብ ክልቀቕ ምዃኑ ኣብቲ እማመ ተጠቒሱ ኣሎ። በዚ ዝቐረበ እማመ፣ ኢራንን ኣሜሪካን ኣብ ናይ መወዳእታ ስምምዕ ምስ ዝበጽሓ፣ ትግባረኡ ኣብ ኣርባዕተ ገጻት ተኸፋፊሉ ኣብ ውሽጢ 60 መዓልታት ከም ዝዛዘም ተገሊጹ። እዚ ተስፋ ዘለዎ ዝመስል እማመ እንተ ደኣ ጸዲቑ፣ ኣብቲ ቅድሚ 7 ዓመታት ዝተበጽሐ ስምምዕ ጸኒሓ ንዝጸንሐት ኢራን ዓቢ ዓወት ምዃኑ እዮም ተንተንቲ ፖለቲካ ዝጠቕሱ። ኢራንን ኣሜሪካ ትርከበን ሽዱሽተ ሓያላን ሃገራትን ኒውክሌሳዊ ጉዳይ ኢራን ብሰላም ንምዕራፍ ኣብ 2015 ዝኸተምኦ ውዕል ኣብ መንጎ ኣሜሪካን ኢራን ብዝተፈጥረ ፍልልያት ከይተተግበረ ምጽንሑ ጸብጻባት የረድኡ። ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቕ ንትግባረ እቲ ስምምዕ ከም ዝዓገተቶ ዝግለጽ። ፕሬዚደንት ቻይና ሺ ጂንፒንግን ፕሬዚደንት ሩስያ ቭላዲሚር ፑቲንን ኣብ ዝመጽእ ወርሒ ሕዳር ኣብ ኢንዶኔዥያዊት ደሴት ባሊ ኣብ ዝካየድ ዋዕላ ኣባል ሃገራት ጉጅለ 20 ብኣካል ከም ዝሳተፉ መንግስቲ ኢንዶኔዥያ ኣፍሊጡ። በዚ ድማ እቲ ዋዕላ ፕሬዚደንታት ቻይናን ሩስያን ምስ ፕሬዚደንት ኣሜሪካ ብቐጥታ ተራኺቦም ብጉዳይ ዩክሬንን ደሴት ታይዋንን ክዘራረቡ ዕድል ክፈጥር ከም ዝኽእል ብኣግኡ ይእመት ኣሎ። ንሩስያ ንምንጻል ዝሰርሓ ዘለዋ ሃገራት ምዕራብ፣ ብቐንዱ ድማ ኣሜሪካ፣ ፕሬዚደንት ቭላዲሚር ፑቲን ኣብቲ ዋዕላ ከይሳተፍ ኣብ ልዕሊ ኣአንጋዲት ኢንዶኔዥያ ጸቕጢ ክትፈጥር ምጽንሓ እዩ ዝግለጽ። ኣሜሪካ ኣብ ጉዳይ ዩክሬንን ደሴት ታይዋንን ምትእትታው ብምግባራ፣ ምስ ሩስያን ቻይናን ኣብ ዓሚቕ ምትፍናን ኣትያ ከም ዘላ ይፍለጥ። በዚ ድማ እቲ ተፈጢሩ ዘሎ ምትፍናን ኣብቲ ዋዕላ ዝለዓለ ኣጀንዳ ክወሃቦ ከም ዝኽእል ይእመት ኣሎ። ኣብ ማእከላይን ደቡባውን ክፋል ኤውሮጳ ብዝተኸስተ ብርቱዕ ህቦብላዊ ማዕበል ሰብኣዊ፣ ንዋታውን ኣከባብያውን ክሳራታት ወሪዱ። ፈረንሳ፣ ኦስትርያን ኢጣልያን በቲ ክስተት ሕልፊ ካልኦት ሃገራት ከም ዝተሃስያ ዝጠቕሱ ጸብጻባት፣ ዛጊት ብውሕዱ 12 ሰባት ከም ዝሞቱን ዓሰርታት ካልኦት ከም ዝቖሰሉን ኣረዲኦም። ብዘይካዚ፣ ብሰንኪ እቲ ተፈጥሮኣዊ ሓደጋታት ኣብ ትሕቲ ቅርጺ ከቢድ ዕንወት ከም ዝወረደ እቶም ጸብጻባት ብተወሳኺ ሓቢሮም። ኣብ ኣህጉር ኤውሮጳ ክሊማዊ ነውጺ ዝጠንቁ ክቱር ዋዒ፣ ባርዕ መሮርን ደርቅን ተኸሲቱ ከም ዘሎ ይፍለጥ። ኣህጉር ኤውሮጳ ኣብዚ ዓመት እዚ ክሊማዊ ምምዝባል ብዝጠንቁ ሓደጋታት ባርዕ፣ ድርቅን ክቱር ሙቐትን ሕልፊ ካልእ ከባቢታት ዓለም ተሃስያ ከም ዘላ ጸብጻባት ይጠቕሱ። ትማሊ 19 ነሓሰ ኣብ ሰሜናዊ ሸነኽ ሶርያ ብዝተኻየደ መጥቃዕቲ ሚሳይል ብውሕዱ 14 ሰላማውያን ሰባት ከም ዝተቐትሉ ማዕከናት ዜና ሓቢረን። በቲ መጥቃዕቲ ሁስያ ዝርከብዎም ልዕሊ 30 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ጸጥታ ሶርያ ኣሚቶም ኣለዉ። ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ መንግስቲ ሶርያ ግን ቱርኪ ኣካይዳቶ ክትከውን ከም እትኽእል ሓቢሩ ኣሎ። ሰራዊት ቱርኪ ኣብ ዝሓለፈ ሳልስቲ ኣብ ሰሜናዊ ሸነኽ ሃገሩ መጥቃዕቲ ኣየር ከም ዘካየደ ዝኸስስ መንግስቲ ሶርያ ተመሳሳሊ መልሰ ግብሪ ከም ዝሃበሉ ይዝከር። ቱርኪ ኣብ ሰሜናዊ ሸነኽ ሶርያ ናጻ ዞባ ንምምስራት ብዝብል ምኽንያት ወተሃደራዊ ስርሒት ከተካይድ ምድላዋት ትገብር ከም ዘላ ጸብጻባት የረድኡ። ነቲ ውጥን ዝተቓወመት ሶርያ ልኡላውነታን መሬታዊ ሓድነታን ንምውሓስ ወተሃደራዊ ስጉምቲ ከም እትወስድ ተጠንቅቕ ከም ዘላ እውን ይጥቀስ። በዚ ድማ ብሰንኪ ግዳማዊ ምትእትታው ኣብ ሶርያ ተኸሲቱ ዘሎ ወተሃደራውን ጸጥታውን ቅልውላው መሊሱ ከይከርር ምስ ኩነታት እታ ሃገር ቅርበት ዘለዎም ተንተንቲ ስግኣቶም ይገልጹ። ሰሜን ኮርያ ንንዋታዊ ደገፍ ክትብል ንልኡላውነታ ኣብ ሓደጋ ዘእቱ ውሳነ ከም ዘይትወስድ ኣነጺራ። ሰሜን ኮርያ ነዚ ዝገለጸት ደቡብ ኮርያ ሰብኣዊ ረድኤት ክትልእከላ ኣምሳይኡ ድማ ኒውክሌሳዊ መደባታ ክተቋርጾ ድሕሪ ዘቕረበትላ ጠለብ እዩ። ኒውክሌሳዊ መደባታ ዋሕስ ልኡላውነታ ምዃኑ ዘነጸረት ሰሜን ኮርያ ነቲ መደብ ኣብ መስርሕ በደላ ከም ዘይተእትዎያ ብ18 ነሓሰ ኣነጺራ። ደቡብ ኮርያ ዘቕረበቶ ጠለብ ብጉዳይ ሓውሲ ደሴት ኮርያ ኣብ መንጎኣን ክካየድ ንዝኽእል ዲፕሎማስያዊ ርክባት ዝዓግት ምዃኑ ሰሜን ኮርያ ሓቢራ ኣላ። እዚ ከምዚ ኢሉ እንከሎ፣ ደቡብ ኮርያ ምስ ኣሜሪካ ሓቢራ ንቅልውላው ሓውሲ ደሴት ኮርያ መሊሱ ዘጋድድ ንጥፈታት ተካይድ ከም ዘላ ሰሜን ኮርያ ወቒሳ። ኣሜሪካን ደቡብ ኮርያን ካብ መጀመርያ ዝመጽእ ሰሙን ሓበራዊ ልምምድ ከካይዳ ምዃነን ከም ዝሓበራ፣ ሰሜን ኮርያ ድማ መልሰ ግብሪ ክትህበሉ ምዃና እያ ገሊጻ ዘላ። ብ17 ነሓሰ ክልተ ፈተነታት ክሩዝ ሚሳይል ዘካየደት ሰሜን ኮርያ፣ ኣገዳሲ ምስ ዝኸውን ፈተነ ኒውክሌሳዊ ኣጽዋር ከተካይድ ከም እትኽእል ከተጠንቅቕ ጸኒሓ ኣላ። ሰራሕተኛታት ኣገልግሎት መጓዓዝያ ባቡር ምድሪ ብሪጣንያ ወሰኽ ደሞዝን ዝተመሓየሸ ናይ ስራሕ ሃዋህውን ብምጥላብ ስራሕ ናይ ምቁራጽ ኣድማ የካይዱ ኣለዉ። እዚ ሓድሽ ኣድማ ክሳብ 21 ነሓሰ ክቕጽል ምዃኑ ዝጠቕሱ ጸብጻባት፣ ብሰንኩ ንጥፈታት መጓዓዝያ ባቡር ብሪጣንያ ብሓፈሻ ከተማ ለንደንን ከባቢኣን ድማ ብፍላይ ብኸቢድ ክህሰ ጀሚሩ ከም ዘሎ የረድኡ። እቶም ሰራሕተኛታት ጠለባቶም እወታዊ ምላሽ ምስ ዘይረክብ፣ ጀሚሮሞ ንዘለዉ ኣድማ ብዝሰፍሐ መልክዑ ከም ዝቕጽልዎ ሓቢሮም ኣለዉ። ኣብ ብሪጣንያ ኣብ መወዳእታ ዝሓለፈ ወርሒ ሓምለ ዓሰርታት ኣሽሓት ሰራሕተኛታት መጓዓዝያ ባቡር ምድሪ ዝተሳተፍዎ ተመሳሳሊ ኣድማ ከም ዝተኻየደ ይዝከር። እዚ ተደጋጋሚ ኣድማ እዚ ኣብ ልዕሊ ቁጠባ እታ ሃገር ብቐሊል ዘይግመት ተጽዕኖ ፈጢሩ ከም ዘሎ እዮም ጸብጻባት ዘረድኡ። ሰራሕተኛታት መጓዓዝያ ባቡር ምድሪ ብሪጣንያ ደሞዞም ኣብ ሃገሮም ተኸሲቱ ምስ ዘሎ ልዑል መጠን ዝቕባበ ዝሳነ ከም ዘይኮነ እዮም ዝገልጹ። ኣብ ብሪጣንያ ኣብዚ እዋን እዚ መጠን ዝቕባበ ልዕሊ 10 ሚእታዊት በጺሑ ከም ዘሎ፣ እዚ ድማ ኣብ ውሽጢ ዝሓለፈ 40 ዓመታት ኣብታ ሃገር እቲ ዝለዓለ ምዃኑ እዮም ስታስቲካዊ ጸብጻባት ዘነጽሩ። ኢራንን ፓኪስታንን ቁጠባውን ዲፕሎማስያውን ዝምድነአን ንምድንፋዕ ክሰርሓ ተሰማሚዐን። እዚ ስምምዕ እዚ ዝተበጽሐ ብ18 ነሓሰ ላዕለዎት ሰብ መዚ ንግዲ ክልቲኤን ሃገራት ኣብ ከተማ ኢስላማባድ ኣብ ዘካየድዎ መበል 21 ዋዕላ ቁጠባ እዩ። ኢራንን ፓኪስታንን ከም ኣካል እቲ ቁጠባዊ ዝምድነአን ንምምዕባል ዘካይድኦ ዘለዋ ጻዕሪ ስምምዕ ነጻ ንግዲ ንምኽታም ከም ዝተረዳድኣ ኣፍሊጠን ኣለዋ። እቲ ናይ ነጻ ንግዲ ስምምዕ ኣብ ውሽጢ ሽዱሽተ ኣዋርሕ ክትግበር ምዃኑ ሰብ መዚ ክልቲኤን ሃገራት ኣብቲ ኣብ ከተማ ኢስላማባድ ዝተኻየደ ዋዕላ ሓቢሮም። እቲ ስምምዕ ተግባራዊ ምስ ኮነ፣ ዓመታዊ ንግዳዊ ምልውዋጥ ክልቲኤን ሃገራት ናብ ልዕሊ 4 ቢልዮን ዶላር ክብ ክብል ምዃኑ ተገሊጹ ኣሎ። እዚ ከምዚ ኢሉ እንከሎ፣ ኢራንን ፓኪስታንን ኣብ ምድንፋዕ ቁጠባ ጥራይ ዘይኮነ፣ ኣብ ምውሓስ ዞባዊ ጸጥታ ብሓባር ከም ዝሰርሓ እውን ኣፍሊጠን ኣለዋ። ዜናዊ መሰናድኦና ንምዝዛም ኣርእስተ ዜና ክደግመልኩም። ኣብ ንኡስ ዞባ ዓረዛ ኩነታት ዘራእቲ ጽቡቕ ከም ዘሎ ተገሊጹ። ኣብ ዞባ ደቡብ ብወፍሪ ተምሃሮ ንልምዓት ኣድማዒ ንጥፈታት ተሰላሲሉ። ኣብ ከተማ ኣቑርደት ኣብ ምክልኻል ተመሓላለፍቲ ሕማማት ዘተኮረ ኣስተምህሮታት ውጽኢታዊ ምዃኑ ተገምጊሙ። ኣብ ከተማ መቓዲሾ ሶማልያ ብዝተኻየደ ሽበራዊ መጥቃዕቲ ሰብኣዊ ክሳራታት ወሪዱ። ኣሜሪካ ንትግባረ ኒውክሌሳዊ ስምምዕ ኢራን ብዝምልከት ኣብ ዝቐረበ እማመ ከም ዝፈረመት ተገሊጹ። ፕሬዚደንት ቻይናን ሩስያን ኣብ ዋዕላ ኣባል ሃገራት ጉጅለ 20 ብኣካል ከም ዝሳተፉ መንግስቲ ኢንዶኔዥያ ኣፍሊጡ። ሓፈሻዊ ዜናታት ተዛዚሙ ኣሎ። ስለ ምክትታልኩም ኣዚና ነመስግን። ምስ ዝተረፉ መደባትና ንሓድገኩም። ብወገንና ብሩኽ መዓልቲ።